ሕጂ ምስ መጻኹ ጓለይ ኣይኮነትን ኢላትኒ። ኣደይ ትበል፣ ቀይርክያ? እወ፣ ወላ ሓንቲ ክስታይ ክገብረኒ ይከኣል። ኸላስ ግደፎ ኢለ፣ ድሓር ግደፎ ኢልና ኮፍ ኢልና ስቕ ኢልና። ጽንሐ፣ ጽንሐ፣ ጽንሐ ምስ ጠመተትንስ፣ ዓይንኺ ስስቕ ኢኺ ኢላትኒ ዳሕራይ። እወ፣ ንሕና ተሰሪዕና ምስ መጻና ውዑይ ሓዘን እዩ ዘሎ። ሽዑ እያ ሓመድ ኣዳም ኣልቢሳቶ መጺኣ ንወዳ። ነቲ ነጸላ ደርብያቶ ብዕልልታ ነዛ ዳስ ብርቅር ኣቢላታ። ንጓለይ፣ 2 ዓመት ከላ 6 ዓመት ኢለያ ማለት እዩ። ንበዓል ቤተይ ከሎ የለን ኢለ ማለት እዩ። ንምንታይ? ክኸይድ ስለ ዘለኒ፣ ክበጽሓ ስለ ዘለኒ እታ ዝገብርኣ ዘለዋ ማለት እዩ፣ ሓሲበ። በዛ ኣጋጣሚ ክርስዓ ዘይደሊ፣ ማለት ሕጂ ብዙሕ ግዜ እንዲኻ ንእሽተይ ትመስሊ፣ ደሓን ኣለኺ፣ ደሓን ኣለኺ፣ ኣብዚሕካለይ ኣለኻ እንዲኻ ዮናስ። ንሱ ክብረት ሃበለይ፣ ግን ነዚ ኩሉ ምንጪ ይከኣሎ ኩሉ ዝከኣሎ፣ ናይ ብጫካ ዘይጎደሎ፣ ናንጸልካዮም ጸረካዮም ድሮ ኩሉ ቢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ፣ ወይ ክትብሎ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ታሪኻዊ ፍጻሜታት፣ ዝተፈላለዩ ኣርእስትታትን ምስ ዝተፈላለዩ ጋሽን ንመጸኩም፣ ምስ ተጋዳሊት ዘውዲ ዑቕባዝጊ ናይ ንገብሮ ዘለና ተኸታታሊ ታሪኻዊ ዕላል፣ ሎሚ እውን ሳልሳይን ናይ መወዳእታን ክፋሉ ኢና ሒዝናልኩም ቀሪብና ዘለና። ዋና ዛዕባና ኣብ ማይ ሽሮ ካብ ዝነበረ ፍጻሜ ናይ ታሪኽ መድፍዕ ህዝባዊ ግንባር ካብኡ እናተወረሩ ናብ ኤርፖርት ካብ ዝውርውሩ ዝነበሩ ተጋደልትና ሓንቲ ዝኾነት ተጋዳሊት ዘውዲ ማእከል ናይቲ ታሪኽ ንዕኡ ጌርና፣ ሓፈሻዊ ግን ንሓፈሻዊ ጉዕዞ ታሪኻ ምስኡ ዝሰዓበ ኩነታት ምዕባሌታትን ናታ ብዝምልከት ክልተ ክፋላት ኣብ ዝሓለፈ ክፋላት ኣምጺናልኩም ኔርና። ዝተፈላለዩ ግብረ መልስታት ድማ ክትህቡና ቀኒኹም ኣለኹም። ንኹልኹም ተኸታተልቲ ኤርትርያን ሜድያ ኔትወርክ ድማ በዚ ኣጋጣሚ እዚ ልዑል ምስጋናና ነቕርብ። ብሕጂ እውን ኩሉ ሃነጽቲ ሓሳባትኩም ንጽበ። እሞ እዚ ኢልና ናብ ሳልሳይን ናይ መወዳእታን ክፋል ንሰግር ኣለና። ሽዑ ኣብ ካልኣይ ክፋል ኣብ ዝነበረ ብፍላይ ተጋዳሊት ዘውዲ ክሳብ ናጽነት ኣብጺሓትና ነይራ። ናጽነት ተበሲራ ነታ ክትትኩሳ ናብ ኤርፖርት ኣብ ዓንቀር ዝነበረት ተተኳሲት እናክትኩሳ እንከላ ናጽነት ኮይኑ ተባሂላ። ካብ ምትኳሳ ግን ዓዲ ወዓለትን ንዓ ተኩሳ ኣስመራ ምእታው ከም ዝኾነ ሓቢራ። ስለዚ ናብ ሳልሳይ ናይ መወዳእታን ክፋል ንሰግር ኣለና። ተጋዳሊት ዘውዲ ዑቕባዝጊ፣ ንሎሚ እውን ኣብ ሳልሳይ ናይ መወዳእታን ክፋል እንቋዕ ደሓን መጻኺ። እሞ ናጽነት ተበሲርኩም ኣብ ማይ ሽሮ ከለኹም፣ እታ ፍጻመ ከመይ ነይራ? እታ ሓጎስ ብየን ብየን ኣቢልኩም ኢኹም ከ ሽዑ ናብ ኣስመራ ኣቲኹም? እዋእ፣ እቲ ሓጎስ እኮ ከምቲ ኩሉ ህዝቢ ዝተሓጎሶ እንዲና ተሓጒስና። ራይ፣ በዚ ኣጋጣሚ እዚ ድማ ንኩልኹም ተኸታተልትና ኣብ ኩሉ ዓለም ብጨንፈር ዓለማት ዘለኹም ኩሉ እናመስገንኩ፣ ናጽነት ክኸውን ከሎ ሰዓት ከምቲ ዝበልናዮ ማለት እዩ፣ ኣስመራ ምስ ኣተና፣ ቅድሚ ምእታውና ካብ ማይ ሽሮ ብረትና ፍሒርና ምስ ወጻእና ብማይ ውዑይ ኢና ንምለስ። ብማይ ውዑይ ጌርና፣ ብድግድግታ ጌርና፣ ብጊንዳዕ ጌርና ኢና ነስመራ ንኣቱ። ብገርግሽ ከኣ፣ ቦታና ኮይኑ ኣብኡ ጠጠው ንብል ማለት እዩ። ካብኡ ቀጥታ ነቲ ዝሃረምኩሞ ኤርፖርት ክትርእዩ ተባሂልና ከኣ ናብኡ ከድና። ብድሕሪኡ ሓጎስና ምስ ህዝብና ዛዚምና ተሓጒስና ማለት እዩ። ተኸታተልቲ ኤምኤን፣ ኣብቲ ካልኣይ ክፋል ክንዛዝሞ ከለና ኣብ ዝሓለፈ ከም ዝተኸታተልኩሞ፣ ናጽነት ኮይኑ ምርኽኻብ ብዓድን ብግዳምን ዝነበረ ናይ ውሉድን ወላድን ምትእኽኻብ ህይወት ከመይ ነይሩ? ሃንቀውታ ናጽነት ተበሲሩ፣ እቲ ሽዑ ዝነበረ ፉሕፉሕ ዝብል ስምዒት ኤርትራን ኤርትራውያንን ከመይ ነይሩ? ስድራ ቤትኪ ከ ብኸመይ ረኺብክዮም ሽዑ ብትብል ክንምለሰኩም ኢና ኢልና ናብኣ ክነብል ናብታ ሕቶ ተኸታተልትና። ተኸታተሊ ዘውዲ። እወ፣ ካብ ኣብ ቤት ገርግሽ ከለና፣ ኣኮይ እዩ ዝመጸኒ መጀመርያ። ኣኮይ ይመጸኒ እሞ፣ ሓቲቱ ይመጽእ። ኣኮይ፣ ንገዝኡ ይወስደና። ኣብ ስእሊ እውን ኣላ፣ ኣብታ ገዝኡ ኬድና ማለት እዩ። ኣነ፣ ተጋዳላይ ሓወይ ሃይለ ዑቕባዝጊ፣ ወዲ ሓወቦይ፣ ጓል ኣኮይ፣ ኩላትና ኮይንና ማለት እዩ። ጎይትኦም ወዲ ማቴላ ተተሓሒዝና ናብ እንዳ ኮይ ካምቦቦሎ ኢና ንኸይድ። ኣብ ካምቦቦሎ ሽዑ ታክሲ ገለመለ ብዙሕ ኣይነበራን። ብካሮሳ ጌርና ኢና ንኸይድ። ብካሮሳ ጌርና ናብቲ እንዳ ኮይ ከድና ማለት እዩ። ጊዕ ሓሪድና፣ ተጋቢዝና። ብድሕሪኡ ሽዑ ሓንቲ ነገር መን መን ኢኹም ትኸዱ ኣለኹም? ንኸይድ ኣለና እታ ናትኩም ጉጅለ መድፍዕ ማለት ድያ? ኣይኮነትን። ብቤተሰብ ደረጃ ኢና ንብል ዘለና ሕጂ ማለት ሲ፣ እታ ናይ መድፍዕና ካብቲ መድፍዕ ወፅየ እንዲ ኣነ እፅዋዓኒ ዘሎ ትኮይ ማለት እዩ። ኣብ ኮይ ምፅዋዓኒ ኣነ ከዓ ንሓወይ ኣብ ቤት ትምህርቲ ለጓዕሊ ፀኒሑ መቸም ኣብ ዝተፈላለዩ ቦታታት ዝነበሩ ጓል ኮይ ነይራ እንዳ 70፣ ሓወይ ወዲ ሓወቦይ ነይሩ እንዳ 61፣ ጎይትኦም ወዲ ማቴላ ምሳይ ነይሩ ማለት እዩ። ኣነ ተተሓሒዝና ናበይ ከድና? ንእንዳ ኮይ ንካምቦቦሎ። ካምቦቦሎስ ኣብ ኮይ ወስደና ማለት እዩ። ካምቦቦሎ ወሲድና በጊዕ ሓሪድልና ኣብኡ ተጋቢዝና። ኣጋጣሚ ኮይኑ ግን በቲ ሓጎስን ሓዘንን ከኣ ይፈራረቐካ እንድዩ። ንዓና ወዲ ሓፍትና ዝኾነና ማለት እዩ። ናጽነት ኮይነ ኢሉ ሆ ክብል ወዲ 18 ዓመት ሆራል መኪና ረጊጻቶ፣ ሽዑ መይቱ ይጸንሓና ማለት እዩ። ኣብቲ ውዑይ ህሞት ናጽነት። እወ። ይጸንሓና ማለት እዩ። እሳ ሕጂ ኣብ እንዳ 40 ዝበሃል ዘሎ እቲ ቲራቦሎ እዩ ነይሩ እቲ ሓዘን ማለት እዩ። ሽዑ ቀቢሮም ኩሎም እቶም ቤተሰብ ናብኣ መጺኦም ጸኒሖምና ማለት እዩ። ተጋጣሚ። ንሕና ኸኣ ተኣኪብና ናብታ እንዳ ኮይ ከድና ኣለና። ሽዑ ምስ በልና፣ ኣደይ ጓለይ ኣይኮነትን፣ ንኹሎም ኣለልያቶም እያ፣ ንዓይ ግን ጓለይ ኣይኮነትን ትብለኒ። ከምኡ ኢላ ኣዴኺ? እወ፣ ንዓይ ጓለይ ኣይኮነትን ኢላ ኣብያትኒ ማለት እዩ። ሕጂ ኣቦይ ድሕሪ ገለ ደቓይቕ ምስ ጸንሐ መጺኒ፣ ኣደይ ግን ኣብያትኒ። ስለምንታይ እያ ማማ ኣዴኺ ከምኡ ኢላ? ማለትሲ ከምኡ ኣይተጸበየትን፣ ንእሽተይ እየ ነይረ። ኣነ ብመሰረቱ ክኸይድ ከለኹ ንሓወይ ክረክብ፣ ንሃይለ፣ እዚ ሃይለ ባሕሪ ዘሎ ሓወይ ንዕኡ ክረክብ እዩ እቲ መንቀሊ ብመሰረቱ ክኸይድ ከለኹ ማለት እዩ። ሕጂ ንእሽተይ እየ ነይረ ማለት እዩ። ሕጂ ምስ መጻኹ ጓለይ ኣይኮነትን ኢላትኒ። ኣደይ ተሎ ቀይርክያ? እወ፣ ወላ ሓንቲ ክስታይ ክገብረኒ ይከኣል። ኸላስ ግደፎ ኢለ፣ ድሓር ግደፎ ኢልና ኮፍ ኢልና ስቕ ኢልና። ጸኒሓ፣ ጸኒሓ፣ ጸኒሓ ምስ ጠመተትንስ ዓይንኺ ስስቕ ኢኺ ኢላትኒ ዳሕራይ። እወ። ዳሕራይ ካብኡ ተራኺብና ማለት እዩ። ጸኒሕና፣ ሓቒፋትኒ፣ ካብኡ ተታሒዝና ሽዑ ጓል ሓወቦኹም ከኣ ከምዚ ሓፍትኹምስ ከምዚ ኮይና ኣላ። ጓል ሓወቦኹም ኣዳሙ ወዳ መይትዋ ቀብሪ ውዒልና ከምዚ ኢልና ይብልና ማለት እዩ። ብሙሉኣትና ተሰሪዕና ከኣ ናብታ እንዳ ሓዘን ንኸይድ። ሕጂ እታ ሓንቲ ከድንቓ ዝኽእል ነታ ጓል ሓወቦይ ማለት እዩ። ሕጂ ኣላ ኣብ ሰምበል ኣላ፣ ኣዳሙ ደበሳይ እያ ትበሃል። ንሕና ተሰሪዕና ምስ መጻና ውዑይ ሓዘን እዩ ዘሎ። ሽዑ እያ ሓመድ ኣዳም ኣልቢሳቶ መጺኣ ንወዳ። ነቲ ነጸላ ደርብያቶ ብዕልልታ ነዛ ዳስ ብርቅር ኣቢላታ። ሕጂ ኩለን እተን እንዳ 40ስ፣ "ዋ፣ እዛ ሰበይቲ ሓሚማ። እንታይ ኮይና እዛ ሰበይቲ ከምዚ ገይራ? ሓሚማ፣ ማሲ ክስታይ ኮይና?" ኢለን። ቀቅድሚኻ ወዳ መይትዋ ነይሩ እዩ። ገለ ኢለን። "ኣይ፣ ሓሚመ ኣይኮንኩን" ኢላቶም። "ወደይ እንተሞተ ኣሕዋተይ መጺኦም። እሱ ሓደ እዩ። እዚኦም ከኣ ዳብል መጺኦም" ኢላ እታ ሓፍትና ማለት እዩ ሓጎሳ ገሊጻ፣ ንሕና ከኣ ምስኣ ተኻፈልቲ ኮይንና ካብኡ ነናብ ቦታና ንኸይድ ማለት እዩ። ነቲ ሓዘን ብሓጎስ ደቢሳቶ። በቃ ብዕልልታ ወንቂራታ ነታ ዳስ። እዚኣ ብህይወተይ ሙሉእ ኣይትርስዓንን ኣነ። ድሕሪ ናበይ በልኩም? ካብኡ ነናብ ቦታና ኸድና፣ ነናብ ኣሃዱና ኸድና ማለት እዩ። ተመሊስኩም ናብ ኣሃዱኹም? እወ። ካብኡ ኸ ከመይ ቀጺሉ እቲ? ካብኡ ድሕሪ ገለ መዓልታት መንግስቲ ብዝገበረልና ፍታሕ ነና 10 መዓልቲ ነናብ ስድራና ኸድና። ስድራና ኸድና። ድሕርተን ዝሃበና መዓልታት፣ ድሕርተን 10 መዓልቲ ኸኣ ማርቸድስ ኣዴታት እያ ነይራታ ዝወሰደትና ማለት እዩ። በቃ ካብዚኣ ጀሚራስ ንዓይ ኣብ ናይ ሰረጃ ኣውሪዳትኒ፣ ነቲ ሓደ ከምኡ መቸም ኣብ ነናይ ዓዱ እንዳውረደት እንዳውረደት ክሳብ ተሰነይ ዘለዎ ከይዳ ማለት እዩ። ድሕሪ 10 መዓልቲ እታ ዝበሉና ሰዓት ከኣ ኣብተን ጸጥ ጽርግያ ጸኒሕና ማለት እዩ። ብኸምኣ ከኣ ተጠርኒፍና ናብቲ ኣሃዱና መጺና። ኣብቲ እዋን እቲ ኣብቲ ውዑይ ህሞት ናይ ናጽነት ኢና ዘለና፣ ተጋዳሊት ዘውዲ፣ ኣዝዩ ፍሉይ ትእንግርቲ እዩ ዝኽሰት ነይሩ ኣብ ኣስመራ። ናይ ሓጎስ ስምዒታት፣ ፈንጠዝያታት ነይሩ። ንተጋዳላይ እንዳሓንገርካ እናበልካ ዝነበረ፣ ገለ ኣዴታትና ካብ ክቱር ሓጎስ ሓደ እግረን ሸበጥ፣ ሓደ እግረን ድማ ሸበጥ ዘይብሉ ህሞት ነይሩ። ተጋዳላይ ድማ ኣብቲ እዋን እቲ እንቋዕ ነዚ ህዝብስ ተጋደልኩሉ ዘብል ኣዝዩ ሓያል ስምዒታት ናይ ናጽነትን ሓጎስን እዩ ነይሩ እሞ፣ እስኪ ቁሩብ ኣብቲ ሽዑ ዝነበረ ሓጎሳት ካብ ትከታተልዮ ዝነበርኪ እውን ግለጽልና። ዋይ፣ እዚኣሲ ኣዝያ እንድያ ከባድ። ማለትሲ፣ ዋላ እቲ ሓጎስ ዝኸብደካ እንድዩ፣ እንድሕር ዝያዳ በዚሑ። ምኽንያቱ፣ ነቲ ህዝቢ ኣብ ርእሱ ኣይነበረን፣ ንዓና እውን ከምኡ ማለት እዩ። እዚ እቲ ዝያዳ ምትሕቑቓፍ፣ እቲ ዝያዳ እቲ ምሕጓስቲ፣ እቲ ሰብ ምስ ተሓጎሰ፣ ተሓጎስናዮ ይበዝሕ። ካብቲ ምጽኢናዮ ነቲ ናጽነት ተሓጎስናዮሲ፣ እቲ ሰብ ምስ ተሓጎሰ፣ እቲ ማለት እቲ ኩሉ ሃዋህው ሰላም ምስ ኮነ፣ ኩሉ እቲ ሰብ ዝረኣየካ ኣብ ገጹስ ፍሽኽታን ሰሓቕን ጥራሕ ስለ ዝነበረ፣ እሱ ምስ ተሓጎሰ ተሓጎስናዮ ይበዝሕ፣ ኣዝዩ ኸኣ ምቁር ነይሩ። ድሓር ናበይ ኣቲኹም? ናበይ ቦታ ሒዝኩም? ካብ ቤት ገርግሽ። እታ ናይ መድፍዕ ጉጅለ እየ ዝብል ዘለኹ። እወ። ካብ ቤት ገርግሽ ንኤክስፖ። ኤክስፖ። ኤክስፖ ኣቲና። ካብ ኤክስፖ ኣይደንጎናን ኣብ ራዳር። ቲቲኣይ ዝበሃል፣ እወ፣ ኣብኡ ቦታና፣ በቃ ከም ቀዋሚ ቦታና ኣብኡ ጸኒሕና። ካብኡ ተኽሊጥ ተገይሩ፣ ኣብ ሰብ ዝበጽሖ ኣብ ሰብ በጺሕዎ፣ ካልእ ዝበጽሖ መቸም ተኽሊጥ ተኽሊጥ እንድያ ከም ሽማ፣ ኩሉ ተኽሊጥ ተገይሩ። ኣነ ግን ኣጋጣሚ ኮይኑ ምስቶም ኣስመራ ዝበጽሖም ኣስመራ በጺሑኒ። በጺሑኪ ሽዑ። ዝኸበርኩም ተኸታተልትና፣ ናብ ሓንቲ ፍጻሜ ክወስዳ ሕጂ እውን ንተጋዳሊት ዘውዲ፣ ነቲ ኩሉ ዝድብድብዎ ዝነበሩ፣ ንናይ ስርዓት ደርግ ማእከል መእተዊ ኩሉ ንብረት ዝነበረ ኤርፖርት፣ ብኩሉ ዓንኬላት ደርግ ኣብቲ እዋንቲ፣ ዓቕሉ ጸቢብዎ፣ ክሳድና እውን ተሓኒቕና ዝብለሉ ዝነበረ፣ ባዕሉ መራሒ ናይቲ ስርዓት ዝነበረ፣ ሓንቲ መእተዊትን መውጽኢትን ኣብቲ እዋንቲ ኤርፖርት እያ ነይራ። ህዝባዊ ግንባር ድማ ንዚኣ እውን ክንልኩታ ኣለና ኢሉ ይድብድባ ነይሩ። እቶም ደብደብታ ድማ ናጽነት ኮይኑ ቅድሚ ዝኾነ ይኹን ትኽ ኢልና ናብ ኤርፖርት ኢና ኣቲና። ሽዑ ናጽነት ምስ ኮነ ትብለና ጸኒሓ ተጋዳሊት ዘውዲ እሞ፣ እስከ ናብኣ መሊሰ ናብታ ሕቶ ከብላ። ተጋዳሊት ዘውዲ፣ ነቲ ትድብድብዎ ዝነበርኩም ኤርፖርት ናጽነት ኮይኑ ብኣካል ምስ ተዓዘብኩሞ ዝወረረኩም ስምዒታት ሽዑ እስከ ናብኡ ንምለስ። እንታይ፣ ከመይ ዓይነት ስምዒታት ነይራ እታ ኣጋጣሚ? ሕጂ ካብቲ ዝሰራሕናዮ ንላዕሊሲ ከመይ እዩ ማለትሲ፣ ንሕና ደይኮና ንነብስና ኣድኒቕናያ ሽዑ፣ ነቶም ሓበርትና ኢና ኣድኒቕና። ኣብ ውሽጢ ዝነበሩ። ኣብ ውሽጢ ዝነበሩ ይኹኑ፣ ኣብ በዓል ርእሲ ዓዲ ዝነበሩ በዓል ዘርኣብሩኽ ይኹኑሲ፣ ንዕኦም ኢና ዝያዳ ኣድኒቕና። ምኽንያቱ እሶም እንድዮም ኣስሪሖምና ማለት እንድዩ። እሶም እንተዘይሰርሕዎ፣ እሶም እንተዘይሕንጽጽዎ፣ እሶም እቲ ሚላ እንተዘይፈልጥዎ፣ ንሕና ኣይምሰራሕናዮን። ግን ብሓፈሽኡስ ብኹሉ ነገር ነቲ ዓወትሲ፣ ኩሉ ሰብ ይስዕረሉ ከም ዝነበረ፣ እንደገና ከማን ነቲ ማለት እቲ ምትዕንቓፍ ናይ ጸላኢሲ ኩሉ ሰብ ይቃለሰሉ ከም ዝነበረ፣ በዚ ኣጋጣሚ እዚ ኣብ ውሽጢ ዝነበረ ድዩ፣ ኣብ ደገ ዝነበረ ድዩ፣ በቲ ዝነበረ ድዩ፣ ኩሉ ሰብ ንሳቦያ ኢሉ ተላዒሉ ከም ዝነበረ፣ በዚ ኣጋጣሚ እዚ ሽዑ ንዓና ንኩላህና ተረዲኡና ማለት እዩ። ብኣካል ምስ ተዓዘብኪ ብወገንኪ ኤርፖርት እንታይ ስምዒት ኣይስምዖ? እዋ፣ እዚ ክገልጾ ኣይክእልን እየ። ክገልጾ ኣይክእልን እየ። እዚኣስ ኣነ ሃሪመያ ከምኡ ይብሎም ነይረ ኣነ መጀመርያ ሽዑስ፣ ኣታ እዚኣስ ኣነ ሃሪመያ ዶ ይኸውን ድሕሪ ዕሙቕ ኢላ ማለት ዝኾነ ነገር ኮይናስ እዚኣ ኣነ ሃሪመያ፣ እዚኣ ከምኡ ኢልናስ ልክዕ ከም ናይ ቆልዑት ናብ ቆልዑት ኢና ተቐይርና ክብለካ ክእል እየ ሽዑ። በቲ ሓጎስ ማለት እዩ። እቲ መወዳእታ ተሰዓዒምና ንቦታና ተመሊስና። ድሕሪ ዝቐጸለ መስርሕ ህይወት ናጽነት ከመይ ኮነ? መስርሕ ህይወት ናጽነት፣ እዚ 91 እንዲ ኮይኑ፣ 92 ኣብ ቦታና ጸኒሕና ማለት እዩ። ኣብኡ 93 እውን ከምኡ ምስ ናይ ሪፈረንደም ኩሉ ነገር ማለት እዩ። ሪፈረንደምና ኣድሚጽና፣ ባንዴራና ኣንበልቢላ ከም ዓላማ ኮይና፣ ኩሉ ነገር ተሓጎስ ብሓጎስ ተመላሊኡ ማለት እዩ። ኣዚና ዓጊብና ኩሉ ነገር ማለት እዩ። ተወዲኡ። ብድሕሪኡ ሽዑ 94፣ ኖ፣ 92 ጉንበት 20፣ ኣነ በኹሪ ጓለይ ተበኪረ ማለት እዩ። ዮሃና ጎይትኦም ትበሃል። ሕጂ ኣብ ጀርመን ኣላ። ድሕሪኡ በቲ ናይ መንግስቲ መምርሒ ደቂ ኣንስትዮ ዝወለዳ ክጣየሳ ኣለወን ተባሂሉ። እወ፣ ተጣይስና፣ 10,000 ወሲድና፣ ካብኡ በቲ መንግስትና ዝገብረልና ዝነበረ ምትብባዕ፣ ናይ ነብስኻ ምኽኣል፣ ናይ ምምጽዋት፣ ካብታ መጀመርያ እንዲና ንፈልጣ እታ ምምጽዋት ትበሃል፣ ምምጽዋት ጌርካ ክትነብር ከም ዘይብልካ፣ ነብስኻ ክትክእል ከም ዘለካ ብሓፈሽኡ እቲ ዕላማ እሱ ስለ ዝነበረ፣ ንዓሊ ግድር ቦታ እንታይ ሽሙ ነይሩ? ሕርሻ ነይሩ ዓሊ ግድር። ብ94 ጓለይ ምስ ሓፍተይ ገዲፈያ ንዓሊ ግድር ከይደ፣ 2 ሄክታር ጡጥ፣ 2 ሄክታር ከዓ መሸላ ሕርሻ ሓሪሰ ማለት እዩ። ካብቶም ኣብ ዓሊ ግድር መሬት ተዋሂብዎም ዝሓረስኪ ኢኺ ማለት እዩ? እወ፣ ኣብ ካምፕ መኖቨ ዝበሃል ቦታ፣ ኣብኡ ምስ በልና መጀመርያ እግረ መስቀል ሃይሊ ዝጸናሕና። እግረ መስቀል ሃይሊ ሕጂ፣ ትራክተር እንታይ ክትመርጺ ትደልዪ? ፈስት ኤድ ድሕሸኪ ዋላ ትራክተር ይብለኒ። ካብ መጀመሪኡ መኪና ፈቱ ስለ ዝነበርኩ ግን ኣነ ትራክተር ይብል ማለት እዩ። ትራክተር ተመዝጊበ ከለኹ ጓለይ ክርኢ ኢለ ድሕሪ 3 ወርሒ ኣስመራ ይመጽእ። ብድሕሪኡ ምስ ተመለስኩ ግን ካልእ ኮይኑ ጸንሓኒ ማለት እዩ። ማሲ እቲ ጡጥ ዓብዩ፣ ሸቃሎ የድልዩኻ፣ እቲ ናይ ገድሊ ነገር ተወዲኡኒ ምዕራፍ ዓጽዩ፣ ኣርባዕተ ነጥቢ ገይሩ፣ ናይ ምንባር ገድሊ ከዓ ጀሚረ ማለት እዩ ሽዑ። ቃልሲ። በቃ ሕጂ እቲ ናይ ጡጥ ከይድካ ካብ ሕሞራ ሰራሕተኛ ተምጽእ፣ ተሰነይ ኣቲኻ ሰራሕተኛ ተምጽእ፣ ኣጣሊኦም ዝበሃሉ ቦታዎታቲ፣ ከምኡ እንዳገበርና መቸም እንዳተቓለስና፣ ምስ ጣንጡ፣ ምስ ዓሶ፣ ምስ ኩሉ እንዳተቓለስና ጸኒሕና። ድሕሪ 4 ወርሒ ነስመራ ይመጽእ እሞ፣ ድሕሪኡ፣ ማሕበር ባና ዝበሃላ ናይ ተጣየሳ ተጋደልቲ ኣብ ኣስመራ ይምዝግባ ኣለዋ፣ ከምዚ ኢለን ሓደ ሞያ ክህባ ይብላኒ ማለት እዩ። ስለዚ ንሓደ ብርኪ 1,000 እያ ነይራ። ክኸውን ኣለኒ፣ ክበዝሓለይ ኣለኒ ኢለ ስለ ዝሓሰብኩ ድየ ዋላ ሰሲዐ ክፈልጥ ኣይክእልን እየ፣ ኣርባዕተ ብርኪ ይህበን ማለት እዩ። ንዐን ሂበየን ይኸይድ፣ መሊሰ ንዓሊ ግድር ይምለስ። ሕጂ፣ ኣብኡ ኮይነ ይሓትት እሞ እንታይ ይብላኒ ሽዑ፣ ምምራሕ መኪና ኣሎ እዩ፣ ግን እቲ ምምራሕ መኪና ናቕፋ ከይድካ እዩ፣ ጻብራ ከይድካ እዩ፣ ድራብሪኮ ኣሎ፣ ከምዚ ኣሎ ገለ ይብላኒ። ሕጂ ናቕፋ ክትከይድ ተኾንካ ከዓ ኣብኡ ከይድካ እዩ ትምህርቲ ማለት እዩ። ኣብኡ ከይድካ እዩ ትምህርቲ እየን ኢለን እቲ መምርሒ ኣውፂኦንኦ ዘለዋ። እዋ። ሕጂ ኣብኡ ክትከይድ ተኾንካ ከዓኒ ሰብኣይ ደይብላ ሓንቲ፣ ካልኣይ ድማ ውላዳ ከዓ ዝጎበዘ ክኸውን ኣለዎ። ምክንያቱ ንናቕፋ ስለ ዝኾነ ን6 ወርሒ ንዓመት ስለ ዝኾነ ተባሂሉ ማለት እዩ። ኣነ ኣብቲ ሰዓትቲ ንጓለይ ደይ ዕድሚኣ እየ ሂበያ። ንምንታይ ክመሃር እየ፣ ነብሰይ ክኽእል እየ ኢለ ሓስብ ስለ ዝነበርኩ። ንጓለይ 2 ዓመት ከላ 6 ዓመት ኢለያ ማለት እዩ። ንበዓል ቤተይ ከሎ የለን ኢለ ማለት እዩ። ንምንታይ ክኸይድ ስለ ዘለኒ፣ ክበጽሓ ስለ ዘለኒ እታ ዝገብራ ዘለዋ ማለት እዩ ሓሲበ። መታን ነቲ ዕድል ክትጥቀመሉ። ክጥቀመሉ ነታ። ካብኡ እሳ ተመዝጊብና በቃ ንጻባ ኢሎም። ሽዑ ኣነ በዓል ግድር ናይ ሕርሻይ ኩሉ ነገር ወዲኤ ንገረመስቀል ሃይሉ ኣይመሃርን ኢለ ማለት እዩ። እቲ እንታይ ሽሙ ነስመራ መጽኤ። ኣስመራ ምስ መጸኹ ድሕሪ 15 መዓልቲ ናብ ማሕበር ባና ምስ ከድኩ ኣብ ሓላይ ቤት ትምህርቲ እዩ ተሪፉ እዩ ጻብራ፣ ኣብ ሓላይ ቤት ትምህርቲ እዩ ኢለናና። ብኦቪኤስ ዝበሃል ማሕበር ከኣ ን6 ወርሒ ናይ ኣውቶ መካኒክን ናይ ምምራሕ መኪናን ትምህርቲ ቀሲምና ማለት እዩ። ከመይ ከትክውኸ? ን6 ወርሒ ከድና 41 ደቂ ኣንስትዮ ኢና ነርና። ኣነ ዘውዲ ስለ ዝኾነት ታሽመይ ዘድ እንድያ ናይ መወዳእታ እያ፣ መበል 41 ኣነ እየ ነይረ። ደሓር ተማሂርና ቀዳማይን ሳልሳይን ማሲ ካልኣይን ሳልሳይን ተማሂርና ማለት እዩ። ካብዚአን 41 ደቂ ኣንስትዮ ኣነ ቀዳመይቲ ወፅየ ማለት እዩ ብክልቲኡ። ብመምርሒ ፍቓድ መኪና ማለት እዩ እዚ? ብመምርሒ ፍቓድ መኪናን ብኣውቶ መካኒክን ብክልቲኡ ማዕረ እዩ ዝኸይድ ነይሩ። ኣብ ማይ ሓባር ከድና፣ ኣብ ማይ ሓባር ዳይሬክተር ሽዑ ናይ ሓላይ ዝነበረ መምህር ከበዶም ንሱ ይጥርንፈና ነይሩ። ኣብኣ ብልጫ ናታ ወሲድና ማለት እዩ። ድሕሪኡ ኣብ ገዛ ክንጽንሓ ደሓነይ ንቁርብተይ ግዜ ኢላሃና ሩት ስምኦን እያ ትከታተለና ነይራ ሽዑ። ድሕሪኡ እንዳ ባና መጺና ጸዊዐናና ንገራጅ መንግስቲ ወድንግል፣ መንግስተ ሰማይ ዋርሶ ወድንግል፣ ን20 ደቂ ኣንስትዮ ከዓ ኣብኡ ፈተነ ክካየደልክን እያ ክትፍተና ኢኽን ኢሎምና። ተፈቲና ኣብኣ እውን ቀዳመይቲ ወፅየ። ኣብኣ ቀዳመይቲ ወፅየ። ወድንግል ኣማኑኤል ድዩ? ኣማኑኤል ወድንግል። እዋ። ደሓር ኣብኣ ተፈቲና ድማ ንቁርብተይ ግዜ ነቲ ታቤላታት ስለ ዘይንፈልጦ እቲ ቦታታት እውን ንባዕሉ በየን እቶ በየን ውፃእን ኩሉ ነገር ታሽሙ ስለ ዝነበሮ መምስ ካልኣይና ኣብ መኪና ሰቒሎምና ማለት እዩ። መምስ ካልኣይና ተሰቒልና ድሕሪ ወርሒ ይኸውን መቸም ከዓ እቲ ነብሳ ክትክእል ትኽእል እያ ተባህለት መኪና ንበይና ተዋሂባ። እቲ ከምኡ ዝኾነት ከዓኒ እንዳቐጸልና ከድና። ብድሕሪኡ ድሕሪ ገለ ኣዋርሕ ናይ መገሻ ኮይነ ኣነ ማለት እዩ። ናይ ፊልድ ምስ ወዳት ናይ ፊልድ ወፅየ። ክትወፅእ ጀሚርኪ? በቃ ንፊልድ ኸይድ፣ ኣብ ኩሉ ኣብ ንሶም ዝኸድዎ ይኸይድ ማለት እዩ ናይ ፊልድ። ብድሕሪኡ ጸኒሓ ከዓኒ ናይ ፕሮቶኮል ከዓ ይስሓብ ማለት እዩ። ምስ ኣጋይሽ ተቐበሉኻ ናይ ፕሮቶኮል ምስ ፕሮቶኮል ይጥርነፍ። ብድሕሪኡ ን9 ዓመት ብኸምኡ ሰሪሕና ማለት እዩ ኣብ ገራጅ መንግስቲ። ገራጅ መንግስቲ ኣዝዩ ጥዑም ቦታ እዩ። ኣቦታትና እዮም በዓል ጎቦ ኩሎም በዓል ኢሳያስ ኩሎም ማለት እዩ። ቦታ ፈሊጥና ሓንጎልና ኣስፊሕና ሰባት ተፋሊጥና እውን ብዘይቀልዓለም ማለት ሓደ ዓቢ ትምህርቲ እዩ እየ ክብሎ ዝኽእል ኣነ ንዓይ ኩሉ ነገር ኣፍሊጥኒ እዩ። ብድሕሪኡ ካብ ገራጅ መንግስቲ እናሰራሕኩ ከለኹ ከዓ ከምዚ ዘይተገልበጠ ይሓርር ዝዓይነቱ ምሽ ኣሎ። እስኪ ክቕይር ኣለኒ ከዓ መፂእኒ መሊሱ ንዓይ መሊሱ ከዓ ምስ ማሕበር ዓይነ ስውራን ከዓ ይኸይድ ብ2004 ማለት እዩ። ማሕበር ዓይነ ስውራን ተቖፂረ ከዓ ን10 ዓመት ይሰርሕ ንማሕበር ዓይነ ስውራን። ምምራሕ መኪና ማለት እዩ? ምምራሕ መኪና ሚኒባስ ይሕዝ። ኣብቲ ላንድ ክሩዘርን ማለት ዝሕዝ ነይረ፣ ኮሮላ ንሕዝ ነይረ። ድሓር ኣብቲኣ ከዓ ሚኒባስ ይሕዝ ማለት እዩ። ብድሕሪኣ ከዓ ገዲፈያ ድሕሪኡ ናተይ መገዲ ይወስድ፣ ምስኦም ተመሳጊነ ከዓ ብናተይ ህይወተይ ይመርሕ ማለት እዩ። ጽቡቕ ተጋዳሊት ዘውዲ። ዝኸበርኩም ተኸታተልቲ ኤኤምኤን፣ ተጋዳሊት ዘውዲ ከምቲ ኣብ ምምጻእ ናጽነት ዝሓመቐትን ምስ ምምጻእ ናጽነት ዝገጠመትን ናጽነት ኮይኑ ምስ ማሕበራዊ ህይወት ገጢማ እውን ከም ዘይሓመቐት እያ ተዕልለና ዘላ። እስከ ዘውዲ፣ ኣብቲ እዋን እቲ ፍቕሪ ወላዲት እውን ዘይጸገበት፣ ብሰንኪ ናብራ ንምብዳህ፣ ህይወት ናጽነት ንምብዳህ ኣብ ትገብርዮ ነበርኪ ናይ ላዕልን ታሕትን ገልጠምጠም ገገዲፍክያ ትኸዲ ነበርኪ ዮሃና ጓልኪ። ኣብዚ እዋን እዚ ኣብ ምንታይ ደረጃ ኣላ? ዮሃና፣ እወ፣ ብልክዕ ሽዑ ገገዲፈያ ከይድ ነይረ። በዚ ኣጋጣሚ ንሓብተይ ከመስግና እዩ ዘለኒ ለተዝክ ማለት እዩ። እሳ እያ ትሕዛ ነይራ። መመፅእ ግን ትሪት ገብራ ነይረ፣ ማሲ ይከታተላ ነይረ፣ ይመፅእ ነይረ። ብድሕሪኡ ካብ ዓሊ ግድር ምስ መፃኹ ግን ካብኣ ኣይተፈለኹን። ቤት ትምህርቲ ዓወት ተማሂራ ክሳብ ማእከላይ ደረጃ ማለት እዩ። ካብኡ ሳንታ ኣና ኣብ 23 ዙርያ ከዓ ንሳዋ ወሪዳ ናይ ዲፕሎም ኣድቫንስ ረኺባ ከዓ ብኮሚኒኬሽን ኢንጂነሪንግ ከዓ ብ2014 ተመሪቓ፣ 2015 ከዓ ተመርዕያ። ሕጂ ምስ ክልተ ቆልዑት ወሊዳ፣ ክልተ ወዳት ወሊዳ፣ ሕጂ ኣብ ጀርመን ኣላ። እሞ ኣዝዩ ጽቡቕ ነገር እዩ። ኣቐዲምኪ እንታይ ኢልክኒ ነይርኪ? ሰውራ ንባዕሉ ዩኒቨርሲቲ እዩ። ናጽነት ብህይወት ናይ ምቕጻል መስርሕ ምስ ናብራ ግጥም እውን ካብኡ ዘይሰንፍ ዓብዪ ዩኒቨርሲቲ እዩ ኢልክኒ ነይርኪ እሞ፣ እንታይ ማለትኪ እዚ? ምኽንያቱ እንታይ መስለካ፣ ዩኒቨርሲቲ ደብሎ ሓደ ነገር ዘይትፈልጦ ምፍላጥ እንድዩ። ስለዚ ሰውራ ንዓይ ኣዝዩ፣ ኣዝዩ፣ ኣዝዩ ዋላ ናይ ማስትሬት ዩኒቨርሲቲ ተበልኩ እውን ምግናን ኣይኮነን። ምኽንያቱ ትሰፍሕ ኢኻ፣ መን ኢኻ ትፈልጥ፣ ኣንፈትካ ትፈልጥ፣ እንታይ ክትከውን ኣለካ ትፈልጥ። ምንባር እውን ተቓሊስካ ይንበር ምዃኑ፣ ቃልሲ ብብረት ምትኳስ ጥራሕ ከም ዘይኮነ፣ ተቓሊስካ ይንበር ምዃኑ እውን ንምንባር ዓንዳ ርእሱ እውን ቃልሲ እዩ። ስለዚ ተቓሊስካ ከም ትነብር፣ ነቲ ሓደ ትፈልጥ፣ ነቲ ሓደ ትፈልጥ፣ ነቲ ሓደ ዝሓመቐ፣ ነቲ ሓደ ኩሉ ነገር ስለ ዝነግረካ፣ ኩሉ ግዜ ዓብዪ ዩኒቨርሲቲ እዩ ንዓይ። ሰብ ገይሩኒ እዩ፣ ሰሪሑኒ እየ ዝብሎ ኣነ ሰውራ ብዘይ ቀልዓለም። በቲ መንግስትና ዝገብሮ ኩሉ ነገር፣ ማሲ በቲ ንሱ ዝህበና መምርሒ እዩ። ስማዕ ዶ፣ እንድሕር ዳ እስኻሲ፣ ኣነ እንታይ ኮይነ ዘይገብራ እዚኣ? ኣነ ዋላ ንደቀይ ከምኡ እየ ዝብል ሕጂ። ነዚ ወደይ ከምኡ እየ ዝብል ሕጂ። ኣነ ዋላ ንጓለይ እውን ከምኡ እየ ዝብላ ነይረ። ሰብ ፕሮፌሰር እንድሕር ኮይኑ፣ ወዲ 9 ወርሒ ኮይኑ፣ እንታይ ኮንካ እስኻ ወዲ 9 ወርሒ ዲኻ? እንታይ ኮንካ ትኸውን ፕሮፌሰር? ክትከውን እምበር ኣለካ። ምክንያቱ ሰብ ከማኻ እዩ። ኣነ ክኸውን እየ እንተልካ ክትከውን ኢኻ። ከምኡ እንዳበልኩ እውን፣ ንእሽተይ ክስታይ ገይረ ስለ ዝጸናሕኩ እምበር፣ ከምኡ እንዳበልኩ እውን ኣነ ምሸታዊ እንዳተምሃርኩ ክሳብ 10ይ ክፍሊ በጺሐ እየ። መገሻ ይውዕል፣ ካብ መገሻ መጽየ፣ ሓደ ካልኣይ ፔረድ ኣቱ፣ ሓደ ግዜ ብሳልሳይ ፔረድ ኣቱ፣ ግን ነቶም መምሃራነይ ይነግሮም እየ። ከምዚ እየ ግን ክቃለስ እየ፣ ሓግዙኒ እንዳበልኩም እየ። ነጥቢ ይኮኑ ዝሕግዙኒ፣ ግን ኣብቲ ምእታው ክሕግዙኒ ከም ዘለዎም። ቁርፍቲ ኣትሊስት እታ ሽመይሲ ብእንግሊሽ ሲ ክፈልጣ ክኽእል ኣለኒ እንዳበልኩ ማለት እዩ። ኣብ ናጽነት ካብ ክንደይ ጀሚርኪ? ካብ ሓምሻይ። ካብ ሓምሻይ። ሓምሻይ እኮ ዩኒቨርሲቲ ናይ ሰውራ እንድያ። ሕጂ ካብኣስ ቀጺለ እያ ማለት እዩ። ክሳብ 11 በጺሕኪ? ኖ፣ ኣይበጻሕኩን። ስለ ዝጸገመትኒ ካብኡ መገሻታት ምስ በዝሐ ገለ ነገር፣ ምስ ተጓሳቒሉኒ ገለ ነገር፣ ኣይቀጸልኩን። ን10ይ ምስ ሓለፍኩ ገዲፈ እያ ማለት እዩ። 10ይ ግን በጺሓ? እወ። 10ይ ፍርቅስ ገዲፈ እያ ማለት እዩ። ስለዚ ኩሉ ግዜ ክገብሮ እየ። እዚኣ ወይ ዮናስ ጌርካ፣ ኣነ ኸኣ ክገብራ እየ፣ እምበር እንታይ ኮይነ ዘይገብራኸ? ስለዚ ከማይ ሰብ እንዲኻ፣ ከማይ እግዚኣብሔር ሂቡካ ኣሎ ርእሲ። ነዞም ደቀይ እውን ኣምላኽ ይሓግዘኒ፣ ከምኡ እንዳበልኩም እየ ዝኸይድ ማለት እዩ። ክበልጹ ስለ ዘለዎም፣ ክገብርዎ፣ ክንገብር ኢና እንድሕር ኢልካስ ክግበር ከም ዝከኣል። እቲ ብናጽነት ዘዐወተኪ ረቋሒታትሲ፣ እቲ ኣብ ሰውራ ዘጥረኽዮ ክትገብር ናይ ምኽኣል ሓያል ኒሕ እዩ ማለት እዩ። እወ፣ ሓያል ኒሕ ብዘይ ቀልዓለም። ሰውራ ንዓይ እኮ ሰሪሕኒ እኮ እብለካ ኣለኹ። ካብ ምስራሕ እንድሕር ተሰሪሕካስ ተሰሪሕካ እንዲኻ። ሕጂ ንዓይሲ ክገብር ከም ዘለኒ፣ ክነብር ከም ዘለኒ፣ ሰብ ዝገበሮ ክገብር እየ ኢለስ ክገብር ከም ዝኽእል። ሰብ ዝኸዶ ከዓ ክኸዶ ከም ዝኽእል። እዚኣ እየ ዝኣምን፣ ንደቀይ ከዓ ከምኣ ኢለ እየ ዝኸይድ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ምስ ሳልሳይን ናይ መወዳእታን ክፋል ምስ ተጋዳሊት ዘውዲ ዑቕባዝጊ ናይ ነካይዶ ዘለና ትሕዝቶ ኢኹም ትከታተሉ ዘለኹም። ናብ ተጋዳሊት ዘውዲ ክመልሰኩም። ተጋዳሊት ዘውዲ፣ ኣቐዲምና ንዮሃና ጥራይ ጠቒስና እምበር፣ እስከ ኣብዚ እዋን እዚ ክንደይ ውሉዳት እዩ ዘለኪ? ናጽነት ምስ ኮነስ ንህይወት ከመይ ከም ዝገጠምኪ ኣዕሊልክና። ኣደ ክንደይ ውሉዳት ኢኺ ኣብዚ እዋን እዚ? ኣደ ሽዱሽተ። ኣደ ሽዱሽተ ኢኺ። ተኸታተልትና፣ ኣደ ሽዱሽተ ዝበጽሐት እውን ኣይትመስልን። ብዝኾነ ግን ናይ በዳሂ መንፈስ ኣብ ውሽጣ ስለ ዘሎ፣ ከምቲ ንናይ ገድሊ ጉዕዞ፣ ኣብ ናይ ናጽነት ጉዕዞ እውን ዘይትስነፍ ተጋዳሊት ምዃና እያ ሓቢራትና። እሱ እውን ጠቒምዋ ክኸውን ይኽእል፣ ምናልባት ጂን እውን ክኸውን ይኽእል እዩ ተጋዳሊት ዘውዲ። ክሳብ ሕጂ ገጽኪ መንእሰይ ዘድምጽ ዘሎ። እዋእ፣ ነዚኣሲ ክብረት ሃበለይ ጥራሕ እየ ዝብላ ነዚ። ማለት ኢድካ ዘይምሃብ እንድያ ዋና ነገር፣ ናተይ ክስታይ ከማይ እያ። ኢድካ ዘይምሃብ ክሳብ ዘለኻ ኣለኹ ክትብል ክትክእል ኣለካ። እንተርኪባትካ እታ ተርክብ ከኣ ሰሪሕካ ክትሓልፍ ኣለካ ጥራሕ እየ ድብል። ሕጂ እዞም ዝበልኩኻ እዞም ቆልዑት ንኣሽቱ እዮም። ምንኣሳ ንዮሃና ያፌት እዩ። ያፌት ኤዲተርን ካሜራማንን እዩ። ብድሕሪኡ ከዓኒ ያፌት ሕጂ 11 ክፍሊ እዩ። ዮስያስ ከኣ ብድሕሪኡ እዩ ማለት እዩ። ታሽዓይ ክፍሊ ኣሎ ሕጂ ማለት እዩ። ብድሕሪኡ ልና ሻድሻይ ክፍሊ፣ ብድሕሪኡ ራብዓይ ክፍሊ፣ ብድሕሪኡ ከኣ ቀዳማይ ክፍሊ። ሕጂ ዝዓበዩ ከኣ ከይመስለካ፣ ዋላ ክሳብ ሕጂ እውን ክወልድ ይኽእል እየ፣ ጸገም የብሉን። ተኸታተልትና ከምኡ እያ ትመስል ዘላ፣ ምኽንያቱ ይገድፍን እያ። ብዝኾነ ግን ቅድሚ ናብ ምጥቕላል ምኻድና ተጋዳሊት ዘውዲ፣ እንታይ ሰሚዕና ነይርና? ናጽነት ምስ ኮነ፣ ነቶም ኣዝማድኪ ተጋደልቲ ድያ ምሳኺ ዝነበሩ፣ ዋላ ነቶም ናይ መድፍዕ ጉጅለስ ብእኩብ ጠርኒፋስ ክጋብዞም ኣለኒ ብገዛይ ኢላ ዝበሃል ዜናታት ወይ ወረታት ንሰምዕ ኢና እሞ፣ ከመይ ዝኸውን ነዚ? እወ፣ ኢላ ጋቢዛትና፣ እወ። ነታ ጉጅለ መድፍዕ ድያ ዋላ ጉጅለ ኣይኮነትን። ነታ መስርዕ ከማን ገሊኦም ሕጂ ስድርኦም ዝኸዱ ነይሮም ገለ፣ ግን ፍጹም ብርሃነ፣ እዚ ፍጹም ብርሃነ ዝጠቐሶ ዝጸናሕኩ ኣሜሪካ ዘሎ፣ እሱ እዩ ጠርኒፍና ዝኸይድ። ስላስ ጓል ኣርባዕተ እያ ትበሃል። ኣብ ገጀረት እያ ትርከብ። እታ መስርዕ ግን መስርዕ ናይ ማሽሮ ድያ? እወ። እወ። ሕጂ ስላስ ጓል ኣርባዕተ ትሕቲ እንዳ ሕርሻ ዘላ ስላስ ጓል ኣርባዕተ እያ ትብል ዋላ እታ ባር ሕጂ እውን። ኣብኣ እያ ተጊኣ ሓሪዳትልና። እዛ ዝጋበዘትኩም ሕጂ ብህይወት ትህሉ ዶ? ስላስ? ኣላ። ኣሪጋ ይረኽባ እየ። ኣነ ሰላም እብላ እየ። ቀጻሊ ኣይኮንኩን፣ ግን ክረኽባ ከለኹ ሰላም እብላ እየ። ግን ኣብቲ ቦታ ኣላ፣ ኣብታ ገዛ ስላስ ጓል ኣርባዕተ ትብል ኣላታ። ኣብኣ ኣላ። ግን ዓብያ። ዓብያ ሕጂ። እምበር ኣላ። እሞ ተጋዳሊት ዘውዲ ዕቑባዝጊ ንተኸታታሊ ሰለስተ ክፋላት ማእከል ታሪኽና ንውዕሎ ማሽሮ፣ መድፈዐኛታትና ካብ ትሰድዎ ነበርኩም ናብ ኤርፖርት ዘተኮረ ታሪኽ፣ ማእከል ናይ ታሪኽ ማለት እዩ። ብሓፈሻ ድማ ንኹሉ ጉዕዞ ታሪክ ዘጠቓለለ፣ ብቕንጥብጣብ መልክዕ ብጽሙቕ ዝበለ ናብ ተኸታተልትና ከነብሎ ናይ ዝቐነና ትሕዝቶ ናብ መዛዘሚ እዩ እሞ፣ ኣብዚ መወዳእታ ናይዚ ክፋል እንታይ ክትብሊ ትኽእሊ? ምስቲ ኩሉ ዝተሓልፈ ምግሃር ታሪኽ ንስለ ናጽነት ተጓዕዘት ዝሓልፉ ተጋዳላይ ህዝባዊ ግንባርን ብድሕሪ ናጽነት ድማ ትሓልፍዮ ዘለኺ መስርሕ ህይወትን ብምጥማር፣ ብፍላይ ድማ ናብቲ ሓድሽ ወለዶ ብምትኳር እንታይ ክትብሊ ትኽእሊ? እወ፣ እቲ ናይ ናጽነት ሕጂ ኣርባዕተ ነጥቢ ጌርና ኣብ ሌላ ፋይል ዓጺና ኣለና እንዲና። ኣብቲ ናይ ምንባር ገድሊ ከምዚ ክንብሎ ዝጸናሕና ግን ኩሉ ግዜ፣ ማለትሲ ክገብር እየ እንተኢልካ፣ ክነብር እየ እንተኢልካ፣ ክትገብር ከም ትኽእል ኩሉ ነገር ከምዚ ዝበልናዮ ማለት እዩ። ሕጂ ኸኣ ካብ ማሕበር ዓይኒ ስውራን ምስ ወጻኹ ሲደካ ጸኒሐ። ካብኡ ምስ ወጻኹ ታክሲስት እያ ኮይነ። ሕጂ ብዛ ሰዓት እዚኣ ታክሲ ሒዘ እየ ዝኸይድ። ታክሲ ኣላትኒ ማለት እዩ። ኦ፣ ተኸታተልትና እዚኣ እውን ረሲዐያ ጸኒሐ። ከምጽኣ ዝሓስብ ነበርኩ። ነጥቢ ኣምጺኣታ ኣላ። ሕራይ ቀጽሊ ዘውዲ። እወ፣ ሕጂ ካብኣ ካብታ ማሕበር ዓይኒ ስውራን ብመሰረቱ ክወጽእ ከለኹ ታክሲ ስለ ዝገበሩና እየ ወጽየ። ሕጂ ታክሲ በዓል ቤተይ ይሕዛ ነይሩ። በዓል ቤተይ ድማ ካልእ ስራሕ ስለ ዝረኸበ። ቁሩብ እወ፣ ካብኣ ክስታይ ክውን ዝበለ ስለ ዝረኸበ፣ ኣነ እዚኣ ዓቕመይ እያ ኢለ ከኣ እዚኣ ደቀይ እንዳኣለኹ፣ እንዳበጻሕኩላ፣ እንዳሰራሕኩላ፣ ናይ ባኒ እንዳኣለኹ፣ እዚኣ ደሓን ዓቕመይ እያ። ንስኻ ከኣ ኣብቲ ኣድምዕ ተሓጋጊዝና ሽዑ ታሽሙ ንገብር ኢልና፣ ብታክሲ ቃልሲ ተጀሚሩ ማለት እዩ። እታ ታክሲ እውን ዋንነታ ናትኪ እያ? እወ። እወ። ሕጂ ምስ ማሕበር ታክሲ ተጠርኒፈ ድማ፣ ምስ ማሕበር ታክሲ ዞባ ማእከል ተጠርኒፈ ድማ ይሰርሕ ኣለኹ። ኩሉ በና ማሕበር ታክሲ ደኣ ከምዛ ትፈልጥዋ፣ ማሕበር ታክሲ ከኣ ኣብ ልምዓት ኣሎ፣ ኣብ ደም ምልጋስ ኣሎ፣ ኣብ ግንባር ኣሎ፣ ኣብ ጽርግያ ኣሎ። ስለዚ ኣብ ማእቶት ኣሎ። ኣብ ማእቶት ኣሎ፣ ኣብ ኩሉ ኣገልግሎት ኣሎ። ኣብዚ ከኣ ምስኦም ኮይነ፣ እቶም ዝነኣሱ ደቀይ፣ እቶም ማእከሎት ኣሕዋተይ፣ እቶም ዝዓበዩ ኣያታተይ፣ ኣቦታተይ፣ ምስኦም ኮይነ ሕጂ ከኣ ናይ ገድሊ ህይወት ንጋደል ኣለና። በዚ ኣጋጣሚ እውን ክርስዓ ዘይደሊ፣ ማለት ሕጂ ብዙሕ ግዜ እንዲኻ ንእሽተይ ትመስሊ፣ ደሓን ኣለኺ፣ ደሓን ኣለኺ፣ ኣብዚሕካለይ ኣለኻ እንዲኻ ዮናስ። ንሱ ክብረት ሃበለይ። ግን ነዚ ኩሉ ምንጪ፣ ማለት ናይ ሓቂ፣ ከመስግኖ ዝደሊ ንበዓል ቤተይ እየ። ከመይ ዶ? ከመይ ዶ? ኩሉ ግዜ ማዕረ ማዕረ ይሓስብ፣ ኣብ ቆልዑት ማዕረ ኢና፣ ኣብ ኩሉ ሱታፌ ማለት እዩ። ኣብ ታክሲ ማዕረ ኣለና፣ ኣነ እንድሕር ደኺመ የብረኒ፣ ዝኾነ ነገር ተኾይኑ ናብ ቆልዑት ማሲ ኩሉ እቲ ሓሳብ ከምቲ ኣነ ዝሓስቦ ልክዕ ከምኡ ኢና ንኸይድ ማዕረ ማዕረ። ስለዚ በዚ ኣጋጣሚ እዚ ንበዓል ቤተይ ንሴፉ ሃይለ ኣዝየ የመስግኖን የድንቖን እየ። ምኽንያቱ ዋላ እቲ ንዓይ ንእሽተይ ክደለ ደሓን ደለ ክትበን ዘለኻ ከማን ውጽኢት ናቱ እዩ። ውጽኢት ናቱ እዩ እየ ዝብል ኣነ ብዘይቀልዓለም። ምኽንያቱ ዝኾነ ነገር ዘጨንቐኒ ነገር የለን፣ ዘሸግረኒ ነገር የለን። እንተልዩ ከዓ ምስኡ ኮይነ እየ ዝፈትሓ። ስለምንታይ ከምዚ ጌርካ እንታይ ከምዚ ኣይብለንን እዩ። ስለዚ እንታይ ጸገም ኣሎ? እዚኣ ከምዚኣ እወ፣ ከምዚኣ ጌርና ንፈትሓ፣ እዚኣ ከምዚኣ እወ። እስኺ ከይድኪ ኣለኺ ስራሕ፣ ኣነ ነቶም ቆልዑት ከምዚኣ ክገብረልኪ፣ ትሪት ክገብረልኪ እየ ይብለኒ። ስለዚ ውጽኢት ናቱ እዩ። እዚ ኣጋጣሚ እዚ ከዓ ከመስግኖ ይደሊ እየ። ከምቲ ፍልስፍና ህዝባዊ ግንባር ዝብሎ እውን፣ ማዕርነት ብስራሕ ተኸፋልነት እዩ። ተጋዳሊት ዘውዲ፣ እስከ ኣቐዲምኪ እንታይ ትብልና ጸኒሕኪ፣ ታክሲ ከም ትውንን ኣብዚ እዋን እዚ፣ ባዕልኺ እውን ከም ትዝውርያ ክትጠቕስልና ጸኒሕኪ። ብባህሪኡ ኣብ ታክሲ ክንመጽእ እንከለና ግን ብዙሓት ደቂ ኣንስትዮ ዘወርቲ ነበራ እዮም ክሳብ እዚ ቀረባ እዋን። ብፍላይ ኣብቲ ማሕበራዊ ክትሪኦ እንከለኻ እውን፣ ብዙሕ ታክሲ ምስ ዘይምሓዝ ናይ ደቂ ኣንስትዮና ብዙሕ ምጥማት ማለት ኣጋጣሚታት ከጋጥም ዝኽእል ተጓንፎታት ክህሉ ይኽእል እዩ እሞ፣ እስከ ኣብዚ እንዳኣተኺ እንታይ ትብልና? ዳርጋ ውሑዳት ኢኽን ታክሲስታ ደቂ ኣንስትዮ። ክንደይ ትኾና? እወ፣ ኣብ ታክሲ እዩ ዘይልሙድ ጸኒሑ እምበር፣ ኣብቲ ካልእ እኳ ልሙድ እንድዩ። ኣብ ኣውቶቡስ ኣለዋ፣ ንእሽተይ መኪና ኣለዋ። እወ፣ ኣብ ታክሲ ግን፣ እወ፣ ሓቂ እዩ። ምኽንያቱ ሲ፣ እዛ ጓል፣ እዛ እኮ ታክሲ ሒዛ፣ እዛ ጓል። ዋላ እቶም ዝሳፈሩ ምሳኻ እውን ተኣማሚኖም ኣይኮኑን ዝሳፈሩ ነይሮም። መጀመርያ ክንጅምር ከለና ማለት፣ 2012 እየ ኣነ ታክሲ ጀሚረ። ደሓር ግን፣ እንዳተለምደ ኸይዱ። ስለዚ ኩሉ ግዜ እቲ ትኸዶ ዕላማኻ፣ መውፅኢኻ ኣብ ፅርግያ እንታይ እዩ? ምስ መሳርሕትኻ ድማ ሓወይ ሓፍተይ ክትብል ኣለካ። ኣብ ደቂ ኣንስትዮ መፂኻ ድማ 20 ኢና ደቂ ኣንስትዮ ታክሲ። ኣለኽን ኣብዚ እዋን እዚ? እወ፣ 20 ኔርና። ሰለስተ ተሰዊአን ብመስዋእቲ ተፈልየናና ኣለዋ ማለት እዩ። ሓንቲ ዓይና ደኺምዋ፣ ሓንቲ እውን ከምኡ። መቸም ተጓዲልና፣ ተጓዲልና፣ ትሽዓተ ኣለና ሕጂ። ኣብዚ እዋን ትሽዓተ ኣላ? እወ፣ ትሽዓተ ኣለና። ማለት እተን ዕብይ ዝበላ ኣካርየነን ኣለዋ። ከምኡ ከምኡ ዝኾና ደቀን ዝሓዝለን እውን ኣለዉ። ደቀን ዘብረይወን ኣለዉ። ብሓፈሽኡ ግን ማሕበር ኣለና እዩ። ነተን ደቂ ኣንስትዮ ኣብ ከባቢ 10 ገለመለ ዓመት ዝገበረት ማሕበር ኣላትና። ሓሙስ ሓሙስ ንጥርነፍ። ዕቁብ ኣይንብላን ኢና ሕጂ እዚኣ፣ ማሕበር ኢና ንብላ። ምኽንያቱ ኣብ ማሕበር እያ ተሰጋጊራ። ኣብ ኩሉ ነገር ተመርቕ ተልያ፣ ተመርዖ ተልያ፣ ዝኾነ ነገር ዘጋጠማ፣ ካብዚኣ ከረን ኮይና እንድሕር ከምዚኣ ጸጊማትኒ ኢላ፣ እሞ ቤንዚነይ ክውደኒ እሞ ከምዚ እንድየ ትብል ጓል ኣንስተይቲ የለን። መኪና ኣልዒላ ምግያይ ጥራሕ። ንዓኽን ከማኽን ዝኣመሰላ ታክሲስታ ዘድንቑ ኣካላት ሕብረተሰብ ከ ከመይ እዮም እሞ? ይበዝሑ፣ ብዙሓት፣ ብዙሓት፣ ኣዝዮም ብዙሓት። ንፉዓት፣ ኣጆኽን፣ ነብስኽን ከኣላ። እንታይ ጸገም ኣለዎ? ካልእ ዘይጸገመክን እዚ ክጽግመክን ኣይክእልን እዩ። ኣጆኽን ዝብሉኻ ብዙሓት እምበር ኣለዉ፣ ዝበዝሑ። ዝያዳ ከማን ሞራል ዝህቡኻ። ጽቡቕ። እሞ ተጋዳሊት ዘውዲ ዑቕባዝጊ፣ ምናልባት መወዳእታ ደኣ ወሊዱ እሞ እምበሪ፣ ኣብቲ መወዳእታ ነዚ ሓድሽ ወለዶ እንታይ መልእኽቲ ኢኺ ተመሓላልፍሉ? ከምቲ ንስኻትኩም ብቐንዱ ድማ ምሳኺ ስለ ነዕል ዘለና ንስኺ ነቲ ጭልግዕ ውልዶ ንእስነትኪ ታሪኽ ዝሰራሕክሉ፣ ነዚ ሓድሽ ወለዶ መንእሰይ ኤርትራኸ ኣብ ውሽጢ ሃገር ይሃሉ ኣብ ደገ እንታይ ዓይነት መልእኽቲ ብምትሕልላፍ ኢኺ ነዚ ናይ ሰለስተ ክፋላት ዝቐጸለ ዕላልና መኸተምታ ወይ መዛዘሚ ትገብርሉ? ነዚ መንእሰይ እዚ ኣነ እንታይ ምበልኮ ምስለካ፣ ኣብ ዘለኻዮ ጽናዕ። ማለተይሲ፣ ሃገራውነት እቲ ካልእ ካልእ እንድዩ፣ ግን ብፍላይ ብሃገር ዝመጽእ፣ ብባንዴራ ዝመጽእ፣ ብዕላማ ዝመጽእ ግን ኩሉ ነገርሲ ጎኒ ዘይምእታው። ዝኾነ ነገር ክጎድለካ ይኽእል እዩ። ድሌታትካ ታሽሙ ክኸውን ይኽእል እዩ። ግን ኣለዎ፣ መዓልቲ ኣለዎ፣ ለውጢ ኣለዎ እዩ። ስለዚ እስኻ እዚ መንእሰይ እዚ ጽባሕ ንግሆ ከምዚ ኣይኮነትን፣ ዋ፣ ብዙሕ ዝዛረቡ ኣለዉ እንድዮም ሕጂ፣ ቆልዑ ኮይኖም ክትብል ትኽእል፣ ጸይቅታት ኮይኖም ክትብል እውን ትኽእል። ኩሉ ግዜ ዕላማን ሸቶን ክህልዎ ኣለዎ ሰብ፣ ክበጽሕ እየ፣ ክገብር እየ ክብል ክኽእል ኣለዎ። እዚኣ ግን ምስ ሃገራውነትን ምስ ሃይማኖትን ትወዳደር ኣይኮነትን። ኣብዚአን ጽኑዕ ክኸውን ኣለዎ ሰብ እየ ዝብል ኣነ። ብፍላይ እዚ ወለዶ እዚ። ሃገራውነትን ሃይማኖትን ግን ዘይቅየራ እየን። ብዝኾነ መገዲ ኺድ፣ ኣብ ድላይካ ኺድ፣ ሃገር ሃገር እያ። ሬሳኻ ከማን ንዓድኻ ደልዩ ሞይቱ ከሎ ተጸይርካ ኢኻ ትመጽእ። ስለዚ ሃገር ሃገር እያ። ካልእ ኩሉ ደሓን፣ ሃገር ግን ሃገር እያ። ስለዚ ንሃገርካ ዝኾነ ነገር ታሽሙ ዘይምግባር፣ ሕሊፍካ ዘይምሃብ፣ ጎኒ ምዃን። ምክንያቱ ነቲ ካሊእ ክትርኢ ክትክእል ኣለካ ይብል ኣነ። ኣዝዩ ጽቡቕ መልእኽቲ ብምትሕልላፍ ኢኺ ዛዚምክልና ተጋዳሊት ዘውዲ ዑቕባዝጊ። ብስም ኩሎም ተኸታተልቲ EMN ድማ ነመስግነኪ። ኣብ መወዳእታ ዘቐመጥክዮ ታሪኽ ድማ ከምቲ ጅግና ይከኣሎ ጅግና ወሊዱ ንዋርሳይ ማለት ድማ ወዲ ዋርሳይ ድማ ታሪኽ ሰሪሑ ዝበሃል፣ ቅድም ቀዳድም ሃገር ትቕድም ዝብል መልእኽቲ ድማ መወዳእታ ዛዚምክልና ኣለኺ። ደጊምና ነመስግነኪ። ግንቦት 24 ኣስመራ ብጅግና ህዝባዊ ሰራዊት ሓርነት ኤርትራ ከም ዝተታሕዘት ብድምጺ ሓፋሽ ምስ ተቓልሐ፣ ኩሉ ኤርትራዊ ዜጋ ኣብ ውሽጢ ዝነበረ ይኹን ኣብ ስደት ንሰዓታት ተኪዙ፣ ዝሓለፈ መሪር እዋን እንዳዘከረ ዝን ኢሉ። ጀጋኑ ኣሃዱታት መድፍዕ ሜካናይዝድ 74 ካብ መጋቢት ዕለት 17 ወርሒ 3 1990 ካብ ማይ ሽሮ፣ ካብ ዕለት 26 ወርሒ 5 1990 ካብ እንኩዒላ፣ ኣብ ትሕቲ ጽንኩር ናይ ኲናት ህሞት ጽዑቕ ናይ ነፈርትን መዳፍዕን ደብዳባትን ናይ መነባብሮ ጸቕጥን በዲሆም፣ ክሳብ ዕለት 24 ግንቦት 1991 ናይ መዳፍዕ ስርሒት ከካይዱ ድሕሪ ምጽናሕ፣ ኣስመራ ምስ ተታሕዘት ከካብ ዝነበርዎ ናብ ኣስመራ እዮም ተገስጊሶም። እቲ ንልዕሊ ዓመት ንጸላኢ ዘርዕድ ዝነበረ መድፍዕ 130 እውን ሓርነት ተጎናጺፉ ምስኦም ናብ ኣስመራ ኣትዩ። ባርክ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ማእኸል ታሪኽና ካብ ማይ ሽሮ ናብ ኤርፖርት ኣስመራ ኣብ 1990 ካብ ዝውርወር ዝነበረ ናይ 130 መዳፍዕ ሓንቲ ካብቶም ነቲ መድፍዕ ተኳሲት ዝነበረት ተጋዳሊት ዘውዲ ዑቕባዝጊ ክነካይዶ ዝቐነና ዕላል ብኡ ጌራ ድማ ንሓፈሻዊ ጉዕዞ ታሪኻ ብላህመት ከተዕልለና ዝቐነየት ብስምኩም ኣዚና እናመስገናያ ናይ ጸንሐ ዕላልና በዚ ንዛዝም። ኣብ ዝመጽእ እዋናት ድማ ብኻልእ ፍልይ ዝበለ ታሪኽ ሒዝናልኩም ክንመጽእ ኢና። ክሳብ ሽዑ ኣብ ዘዘለናዮ ሰላም ዝሰፈኖ ቅነ ብምምናይ ንሰናበተኩም። ብምድላውን ብምቕራብ እዚ መደብ ምሳኻትኩም ዝጸናሕኩ ዮናስ ኣብርሃም እየ። ምስ ሰኣልቲ ሳሙኤል ግርማይ፣ ሚካኤል ኪዳነ ከምኡ ድማ በረኸት ይሕደጎ ብምዃንና ክሳብ ኣብ ዝመጽእ ክፋል ብሓድሽ ታሪኻዊ ትሕዝቶ ብፍልይ ዝበለ እንመጸኩም ኣብ ዘዘለናዮ ሰላም ዝሰፈኖ ቅነ ብምምናይ ንሰናበተኩም። ተኸታተልቲ ኤርትርያን ሜድያ ኔትወርክ ኣዚና ኢና ነፍቅረኩም። በቲ ኩሉ ትህቡና ዘለኹም ግብረ መልሲ ድማ ብዙሕ ነመስግን። ክሳብ ዝቕጽል ንራኸብ። ቻው።